ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ሰላም ክቡራትን ክቡራንን ተኸታተልቲ መዘናግዒ መደባት ሲነማ ሰመረ፣ ዋዛታት ኣለውና፣ ንቐደም በሉ። ንሓደር ክትፍተው ትፍተው ይፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ንሓደር ክትፍተው ትፍተው ፍትው ኢራብ መዓረይ ምእሳኺዩ ኣብ ሕዛት መዓለይ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ሸኻ ዓድና ለማሉሞ ዝዓድና ብርሃን ናብኡ ንዕኒ ሻምብቆና ንቓኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ትሽረበኺ ትቑነኺ ሸገወኒ ድራሪው ንዓይኒ ሃሌሉያ ቢሉኒ። ደራሳይ ምስ ሓደ መጽሓፉ ዝዓደገ ኣብ ቴሌፎን፣ "ከመይ ኣለኻ? ኮይስ፣ ኮይስ። ብዛዕባ መጽሓፈይ እንታይ ርእይቶ ኣለካ?" "ማራ፣ ማራ። እዋእ፣ መሪራ ዝብለንስ ክሳብ ሕጂ እኳ ኣይረኸብኩን። ኣበይ እቲ ምምራራ ኣንታ ሓወይ?" "ላ፣ ላ፣ ምሽ ከምኡ። እንታይ እሞ ክብለካ እየ?" ዘይርጉጽ መልሲ። "ንምዃኑ ቁሩብ ዶ ኣስሒቓትካ?" "ላ፣ ላ፣ ላኪን ካብ ምብካይከ ደሓን ዲኻ? ስማዕ፣ ኣይተላግጽ። ምናልባት ኣሕሪቓትካ ዶኸ? ሓቂ ተዛረብ።" ዘይኮነስ፣ እቲ ደራሲ ዘረባ ምቕጻሉ ስለ ዘይተራእዮ ይመስለኒ። "እሞ ስማዕ እንዶ፣ ትሕዝቶኣ ካብ ዘየስሕቕ፣ ዘብኪ ወይ ዘሕርቕ እውን ካብ ዘይከውን፣ እንታይ ደኣ ክንጽውዓ ኢና? ንምዃኑ እንታይ ከተንብብ ደስ ይብለካ?" "እንታይ እሞ ክብለካ እየ? ኦ፣ በል ሕጂ ይኣኽለና። እዛ መጽሓፈይ ክሳብ መወዳእታ ኣንብበለይ እሞ፣ እታ ቀጻሊት መጽሓፈይ ልክዕ ከምታ እትደልያ ዘለኻ፣ እንታይ እሞ ክብለካ ዘርእስታ ከሕትም እየ። ከም እትገዝኣ ኸኣ ግበር። ቻው ቻው።" ኣየ! ብርሃን! ሕጂ እውን ካብቲ ድርሰት ከይወጻና፣ "መጽሓፍካ ጨው የብላን። ጨው ኣለዎ፣ ነውሪ ኣለዎ። ጨው የብሉን፣ ነውሪ የብሉን። ባጽዕ ከኣ ርሑቕ ኣይኮነን። ካልእ ደኣ ኣምጽእ። ጣዕሚ የብላን ማለተይ እየ። ምቁር ዲኻ ትፈቱ መዓር ኣፉ? ኣይትማሲ ወዲ ሓወቦይ፣ መን ንመን? ዳስና ደኣ ንማዕርግ። ትሕዝቶኣ ንቑጽ እዩ። ደሓን ግዲ የብልካን። ጽቡቕ ክረምቲ ደኣ ይግበረልና እምበር፣ ጠልን ዝናብን ምስ ወቕዖ ክጥጥዕ እዩ። ቀጽል። ናይ ምንባብ ልምዲ የብለይን። ከም እትጽሕፍ እኳ እፈልጥ እየ። ግን ምንባብ እኮ ትምህር እያ እዛ መጽሓፈይ ወደያይ። ገለ ገለ ካብ ዘዕላልካ ረሳሕ እዩ። ግዲ የብልካን። ማይን ሳሙናን ይፈውሱ። ናይ ጾምን ስዕረትን ሓዋዊስካዮ እኮ እየ ዝብለካ ዘለኹ። ኣሃ፣ ሕጂ ተረዲእኒ። ንዕኡ ዲኻ? ጾም ከይኣተወ ናይ ጾም ምብላዕ እኮ ክልኩል ኣይኮነን። ዕላልካ ዕላል ጓሶት እዩ። ወይ ጉድ! ሓደ መዓልቲ ቀደም መሓስ ክጓሲ ከለኹ ከምዚባ ከምቲባ እናበልካ ተዕልለኒ ከም ዘይነበርካ ኣንታ ሓጎስ፣ ኣነሲ ንዓኻ ከዕልል ኢለ እምበር ተሰልቢጥካኒ እምበኣር። መጽሓፍካ መልእኽቲ የብላን። ኣንታ ብሩኽ፣ ከተንብባ እምበር ክትለኣኸካ ዲኻ ገዚእካያ? ኣየ! ብርሃን! ስቱፒዶ። እዛ ዝበልካያ ቃል ትርጉማ ኣብ መዝገብ ቃላት ስለ ዘይረኸብክዋ፣ በጃኻ እንዶ ከመይ ከም እትጸሓፍ ንገረኒ። ክሳብ ሽዑ ኣብ ስነይ ቀርጢመያ ኣለኹ። ለባምስ ኣይኮንካን። ናበይ ገጸየ? ናብ ዕሽውሽው ዶ ወይስ ህሊሊ? ንምዃኑ ካበይ ተላዒልካ ኢኻ ጽሒፍካዮ? ካብዛ ዓጠጥ ዓጠጥ እትብል ጣውላይ። ፋሉል ኢኻ። ትሕሾ፣ ኣይትሓሽሾ ደኣ እምበር። ተደንግጽ ኢኻ። እሞ ገለ ደኣ ዘይትብለና ወደይ። ኣይትሓንኽን ዶ ነዚ ክትጽሕፍ? እታ ኮምፒውተር እያ ጽሒፋቶ። ንዓኣ በላ። ምዃን እኳ ንቐልዓለም ኢኻ እምበር፣ ደስ ዝበለካ ኢኻ ትመስል ዘለኻ ትብለካ ኣላ። ትሕዝቶኣ መኣዛ የብሉን። መኣዛ ጓል መን ኣንታ? ወረጃስ ኣይኮንካን። ወዲ ሓወቦይ፣ እምበር ዶ ተረዲእካ ኣሎ? ብዛዕባ ምውርዛይ እኮ ኣይኮነን እቲ ዕላል። ትሕዝቶኣ ተሪሩ፣ መለ ስለ ዝቐመም እንድዩ ደንጒኒ፣ ክሳብ ሽዑስ መንጭት ደኣ ሓቦ በል። እዚ ዕላልካሲ ጽውጽዋይ እዩ። ወደሞይ፣ ክሳብ ሕጂ እምበኣር ኣይተረድኣካን እዩ ነይሩ። ለካ ንግዳ ወደከይ ጸሊማይ ዘይበልካኒ? ስሕው እዩ ትሕዝቶኣ እብለካ። ኣብቲ ጥርሑ ዘሎ ቦታ ገለ ነገር ንኽትዘርኣሉ እየ ቦታ ሓዲገላ። ሓልዮት ይብሉኻ ከምኡ እዩ። ሃጠው ቀጠው እዩ ትሕዝትኡ። ጽቡቕ ኣለኻ። ግን ቁሩብሲ ኣዕሊላትካ ትኸውን እያ። መስተውዓሊ እንዲኻ ወዲ ሓወቦይ? ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሓደ ሰብ ኣብ ሓደ ድኳን ብዙሕ ድሕሪ ምቅጥቃጥ፣ ሓንቲ ሜድ ኢን ታይዋን ናይ ገዛ ሰዓት ብ10 ብር ተሰማምዑ። ከፊሉ ክወስዳ ከሎ ነቲ ሸቃጣይ፣ "ስማዕ እስከ" ይብሎ። "እዛ ክንዲ ግዛእ ሰዓት ዓዲገልካሲ ገለ ካብዘን ኮረማርም መቕሽሽ ዘይትህበኒ?" ክብል ይሓቶ። እተን ኮረማርም ዝበሃላ ዘለዋ ናይ ስዊስ ሰዓታት ካብ 1000 ብር ንላዕሊ ምዃነን ዋግአን ኣይፍለጠን። ኣያይ! ብርሃን! ቀደም ብግዜ እኒ እኒ ሕምባሻ ከሎ እምኒ፣ እንተስ ፈረስ ኣይተወልደን ነይሩ፣ እንተስ ፈረስ ኣብቲ ግዜ እቲ ጭራ ዘይነበሮ ኮይኑ፣ ንሃመማ ሸሽ መበሊ ዱላይ ነይሩ ይበሃል። ነዚ ዝምስክር ኣብ ናይ ቀደም መጽሓፍ እዚ ዝስዕብ ታሪኽ ተረኺቡ። ሓደ ግዜ ሓንቲ ሰበይቲ ሃመማ ኣሲሎምዋ፣ ምኻድ ስለ ዝኸልእዋ፣ ርእሳ ኔው ነጀው ነውነወቶ። ኣብቲ መሬት እውን ከረውረው በለት። ግን ሽዑ እውን ስለ ዘይከዱ፣ ሓገዝ ደልያ ንሰብኣያ ጸዊዓ ኣብ ገጻ ኣመልከተትሉ። ሰብኣያ ኣቶ ኒያንደርታለር ብዱላ ገይሩ ንሰበይቱ ፈገጽ ኣበላ ይበሃል። ኣያይ! ብርሃን! ኣብ ሓደ እንዳ መስተ ኣብ ሽወደን ሓደ መንእሰይ ምስ ኣዕሩኽቱ እናዕለለ ሽንቲ ቤት በጺሑ መጸ። ኮፍ ክብል ከሎ ሽዑ እቶም ካልኦት "ንበር" ይብልዎ። "ብሰማይ ክበር፣ ኣደቦኻ እናብር፣ ንዘለኣለም ክበር" ይብሎም። ሓደ ካብኣቶም ሽዑ "ኣንታ እንታይ እዩ ዝብል ዘሎ? እዚ ኩሉ ተሪፍ እዩ። ሎሚ ንበር ተኢሎምኻ ሕራይ ኢልካ እዩ ኮፍ ዝበሃል" ይብሎም። "ኤ፣ ኣንቱም ጸለምቲ ኤውሮጳውያን ሕደጉባ!" ኣያይ! ብርሃን! ስፖርት ክበሃል መቸም ከምቲ ኣብ ሬድዮ እንሰምዖ ቀሊል ኣይኮነን። ንኣብነት ማራቶን ክንደይ ምቅርራብ ከም ዘድልዮ ነዞም ዝስዕቡ ኣሰልጠንቲ ንተዓዘብ። እቲ ኦሎምፒክ ውድድር ኣብ ኢጣልያ ስለ ዝነበረ፣ ቁሩብ ጣልያንኛ ዝኽእሉ ሓደ ምሩጽ ትሬነር ኣምጺኦምሎም። ነቶም ጎየይቲ ንውድድር የዳልውዎም ነበሩ። "ኡኖ ብበልኩኹም" ክብሉ እቶም ምሩጽ ኣሰልጣኒ ዘረባኦም ጀመሩ። "ጉምብሕ ትብሉታ፣ ድጎ ዶ ማለቶም እዮም። ብልበልኩኹም ፈኾኽ ትብሉታ፣ ትረ ብልበልኩኹም ብዓርሱ ትጠፍኡታ። ሽዑማ ክርእየኩም ዊ ኣይደሊ። ኣብ ዋንጫ ምዕታር ኢና እንረአ" በልዎም ይበሃል። ኣያይ! ብርሃን! ሓንቲ ናይ ኩዕሶ እግሪ ጋንታ ንሓደ ቅድም ተጻዊቱ ዘይፈልጥ መንእሰይ ከይፈለጡ መመላእታ ክኾኖም "ንዓ ምሳና ተጻወት" ይብልዎ። እቲ ወዲ ንፉዕ እዩ፣ ብዙሕ ይቐልዕ እዩ። ግዳ ናበይ ገጹ ከም ዝቐልዕ ኣይፈልጥን ነበረ። ብሰንኩ ኸኣ እታ ጋንታ ተሳዕረት። ጸወታ ምስ ተወድኤ ጋዜጠኛ እንታይ ምዃኑ ጸገሙ ይሓቶ። "ኣነ መቸም ጽቡቕ ይቐልዕ ነይረ፣ ግን ኩዕሶ ግድነት ነቲ ፓርቴላ ሓሊፋ ኣብቲ ሰኪዐት ክትዓልብ ኣለዋ ስለ ዝበሉኒ፣ እቲ ዝቐልዖ ዝነበርኩ ኣይምዝግብዎን ነይሮም" ክብል ጥርዓኑ የቕርብ። ኣያይ! ኣቦይ ሎሬንሶ ዝበሃሉ ኣብ ሓንቲ ኣብ ማእከል ከተማ ኣስመራ ትርከብ ናይ ምንቹፔ ሽቓቕ እዮም ዘገልግሉ ነይሮም። እዞም ሰብኣይ እዚኦም ብጽሬቶምን ጽፉፍ ኣተሓሕዝኦምን ጥራይ ዘይኮኑ፣ ነቶም ዓማዊሎም እውን ስለ ዘዘናግዕዎም ብጣዕሚ ፍቱው እዮም ነይሮም። ሓደ ሓደ ካብቲ ዕላሎም ንምጥቃስ፣ ንሶም ነቲ ሽቓቕ ክጸርጉ ስለ ዝመላለሱ፣ እቲ ማዕጾታት ይተዓጾ ደኣ እምበር ኩሉ ይሰምዕዎ እዮም። ስለ ዝኾነ ኸኣ፣ ንኣብነት፣ ጻሕጻሕ ዝሓዞ ወይ ፈጠጥ ዘብል ምስ ዝኸውን፣ "ኣብ ማእከል ደኣ ኣብ ማእከል፣ ኣብታ ነዃል" ይብልዎ፣ መታን ብዙሕ ከይጸርጉ። ወይ ከኣ ቀልቀል ኣብይዎ ዒሕ ከብዝሕ እንተ ሰሚዖምዎ፣ ተፈርፊዑ ከይከውን ብምሕሳብ፣ ከምኡውን ግዜ ብዙሕ ስለ ዘጥፍኣሎም እዮም፣ "በለስ ኣይነብዝሕ፣ ኣሕምልቲ ንፍቶ፣ ኣሕምልቲ ንፍቶ" ክብሉ ይመኽርዎ። እታ ትኽፈል ገንዘብ 5 ሳንቲም እያ ነይራ። ገለ ዓማዊል ግን እንተስ ሸርፊ ብምስኣን፣ እንተስ ሞቕሽሽ ክህብዎም ብማለት፣ 10 ሳንቲም ሂቦምዎም ማልስ ከይተጸበዩ ክኸዱ ይፍትኑ። ኣቦይ ሎሬንሶ ግን "ብ5 ይንዋራዘ" እናበሉ ማልስ ይህብዎም ነበሩ ይበሃል። ምሃብ እንተኾይኑስ ኣብዚ ሓቢልካ ሃብ ማለቶም ዶ ኾን ይኸውን፣ ወይስ ደሞዘይ ይኣኽለኒ፣ መቑሽሽካ ኣየድልየንን? ገለ ተጠቀምቲ ኣብ ኣጋ ፋዱስ ምምጻእ ኣመል ነይርዎም። ኣቦይ ሎሬንሶ ካብ ምስሖም ከየደናጉይዎም ግዲ ኮይኖም፣ ነቶም ክሳብ ፋዱስ የርክቡ እዮም ዝበልዎም ካብቲ መስርዕ ቁጽር ቁጽር ኣቢሎም፣ "ንስኻ፣ ንስኻ ጽናሕ፣ ዝተረፍኩም ድሕሪ ቀትሪ ምጹ" ይብልዎም። "ኣንቱም ኣቦይ ሎሬንሶ፣ ተወጢጥና እንዲና፣ ከመይ ኢልና ደኣ ክሳብ ሽዑ ክንጸንሕ?" ኢሎም ይልምንዎም። ግን ሕጊ ሕጊ እያ ብማለት እዩ መስለኒ፣ ዝበዝሕ ግዜ ህጹጽ እንተ ዘይኮይኑ እምበር ይኣብዮም ነበሩ። ወረቐት መማሰጉ እትወሃብ ብጣዕሚ ንእሽቶ እያ ነይራ ይብሉ እቶም ነዚ ሽቓቕ እዚ ዝተጠቕምሉ ክገልጹ ከለዉ። ኣቦይ ሎሬንሶ "ወረቐት ወስኹና" እንተልካዮም፣ እታ መልሶም ዝበዝሕ ግዜ ሓንቲ ዓይነት እያ ነይራ ይብሉ። ነታ ወረቐት ከምዚ መጠቕለል ሽኮር ዝመስል ዓይነት ጠቕሊሎም፣ ናይ መመልከቲት ኣጻብዕቶም ኣብ ውሽጣ እናዘሩ፣ "ሽግር ብልሓት ይምህር" ይብልዎም ነበሩ። ሓደ መዓልቲ ኸኣ ሓደ ወዲ ወዲኡ ምስ ተሰአ፣ ኣቦይ ሎሬንሶ ነቲ ሽቓቕ ክሓጽቦ ክልተ ግዜ ማይ ምስ ኣፍሰስሉ ምጽራይ ስለ ዝኣበዮም፣ ነቲ ወዲ ኣርኪቦም፣ "ኣንታ ወዲ፣ ካትራም መሓሪ እየ ዘይትብለኒ፣ ላምባ ኣፍሲሰ መታን ክሓጽቦ" በልዎ ይበሃል። ኣየ።